رحينا زيادة هب علم قبلي زريان برخان يقزنا مغرعيتي يديا عدي مغرعيتي برهان يقزنا مقرسي قنا اللونات بدحريخنا برانا كمين يرو تسرح سكتي عدت نابي عديهم كيتكم تاخم غيركم لمنيهم زاج عراوات تسمعون يركم سكي غلص لي حبيبي نفعت سنه طباويتيا دافاتينكا قصاب انترناشنال اب ناي موسيقى زاتوتيا مالسي ناي بحقي لبونا زلوا سبيا رهرتي الايت سبيا አጋጣሚት መገሻ መስመጸ አነ ገሻን ፈረንሳ ና ፓሪስ ኔሮ መጀመሪያ መርኢትና ፓሪስ አርኢና አብ ናይ ክርተሶም ወይ ናይ ሰለስተሶም ለሆን አርኢና ማለት እዩ ጻዓዱ ወሱከ የደለም ሞዳና ሐወይና አብነትሲ ንባህልና ኤርትራ ወኪልና ሙሉ ኤርትራ حجي زواطا اني مسفاتينغا خدرف كلها خاردو نغري اسك بواطا غيركان انت خاتسني يعني يركان فاتينغا كوم ذي حشرنا انا حجي انتان سواطاس نابي اتيا كم بسرح كلا ما انتان كفلت الي شو كنا ما تهرمونيرنا مستيناتا كنار دمسي تحويسو مسكرار مسكوبورو ባህላው ማለት እዩ ባህላው ናይ بتعم افتجيزت زخدكم له كما ናይ ፍራንስ ሜዲያታት ብዙሕ ብዛዕባኹም ተዛሪቦም ማለት እዩ ሕጂ ዳኒ በዚልካ ናብ ፍራንስ ኬትካ ኣብ ፍራንስ ምስ ዳሃብ ፋቲንጋ ኣሰኒኻያ ማለት እዩ ሶ ንዋጣ ተመሊስካ ንዋጣ ኣማዕቢልካስ ንፋቲንጋውን ንጻዕሉውን ኣካፊልካ ማለት እዩ ድሕሪ ስመራ ድሕሪ ዝዑደት ምስ ተመለስኩም ናብ ምንታይ ኻኣቲኻ again ካልኣይ ግዜ ኻና በልጂም ማለት ፈረንሳ በልጂም በጽሕና ነርና ምስ ተመለስኩ ድሓር ናብ ኣብ ማርሽን ባንድ ክሳብ 2009 ነይረ ካብኡ ናይ ሓደ ዓመት ዝኾን ኮርስ ወሲና ናይ ሙዚቃ ማለት እዩ ሽዑ ከም መምህር ሙዚቃ ኣብ ቤት ትምህርቲ ሙዚቃ ትምህር ተመዲበ ማለት እዩ እቲ ቦታ ያጎደፍኩን ኣብ ማርሽን ባንድ ከለኹ ግን ኣብ ቤት ትምህርቲ ሙዚቃ
ከም መምህር ናይ ቫዮሊን ናይ ትራምፔት ናይ ብራስ ፋሚሊ ዝበሃል ብሓፈሹ በዓል ቱባ ትሮምቦን ገድመታት እዚኦም ይምህር ነይረ ማለት እዩ ቫዮሊን ኣሎ ብርእስዩ ቲዮሬቲካል ካ ክልስ ሓሳብ ማለት እዩ ይምህር ነይረ መምህር ዳንኤል ጀዕላልና ክንጀምር ሓባይብና ዳኒ ትሑት ስለ ዝኾነ ኣብ ኤርትራ ካብቶም ዓንዲ ሕቆ ናይ መምሃራን ናይ ሙዚቃ ከምኡውን ክንዕለሉ ፀናሕና ማለት እዩ ውሕዳት እዮም ኣብ ኤርትራ መምሃራን ናይ ሙዚቃ ወላ ታሪክ እንድሕሪእኻ እቶም ዝምህሩ ውሕዳት እዮም ከምኡ እንዳበለ ግን ብዙሓት ሰባት ተፈጢሩ እምበር ዝበዝሕ ብባህላዊ ነቲ ሙዚቃ መሳርሒ ዝለምዶ ግን መምሃራን ይውሕድና እዮም ሓደ ካብቶም መምሃራን ስለ ዝኾንካ ኣይተግጅፈለይ ክላዝ ከማን ወሒድካ ሓቢቢ ካልእ ቃል ነይሩ ተትልካ ለምበልኩ ኸዳኒ ንእሽተይ ገይሩ ድዩ ሰብ እስኻ ግዳይ ንክንደይ ዘፍረኻ ማለት እዩ እንታይ ካ ትገብር ነርካ ድሓናኡ ዘይንኣቱ እንታይ ካ ትምህር ነርካ እስኻ ዝመሃርካዮም ኣነ ዝፈልጦም ኣለዉ ንበዓል መን ኢኻ ምሂርካ ከመይ ዓብዩ ዚታት ዕለን እስከዳና ሓዋት ዳርጋ መብዛሕትኡ ካብቲ ማርሽን ባንድ ምስ ተቐየርኩ ካብ ቤት ትምህርቲ ሙዚቃ ሓንቲ ክስታይ ዝነበረት ናይ ባህላዊ ጀሚርያ ነይረ ኣጋጣሚ ኣየበለት እምበር ናይ ጭራዋጣን ክራርን እቲ መደባባይ ነይሩ ትራምፔት ብራስ ፋሚሊ ዝበሃል ትራምፔት በዓል ትሮምቦን እዚ ኣለኒ ናይ ቫዮሊን መምህር ኣለኹ ካልእ ቲዮሬቲ ከዓ ናይ ካልኣይ ዓመት ቲዮሬቲካል ማለት እዩ እዚ ክልስ ሓሳብ ድሓር ናይ ጎረሮ ከዓ ስኬላት ማለት ብሙሉእ ዝመፅእ ትምህር እያ መምህር ናይ ሙዚቃ ብዓፈሹ ግን በዓል መን ምሂርካ ካብኣቶም ክስኻ ዝመሃርካ ሕጂ ኣብዛ ዓዲ ኣብ ኤርትራ ወይ ሕጂ ሜድያ ንሪኦ መነስ ከሎ ምእንታን ሰብ ክፈለጥ እንዳናሓውል ዳርጋ መብዛሕቶም ንኣሽቱ እዮም ዘለዉ ዝመፀ የለን ዳርጋ ግን ሜሮን ኣሎ ሳክስፎን ፀዋት ኣብ ሆላንድ ተጋጊ ሳክስፎን ዘይኮነ ተሓፈሻዊ ክልስ ሓሳብ ዋላ ሳክስፎን ክሃርም ከሎ ከማን ቁርብ ነይርኒ ዋላ ናብ ሳክስፎን ክቕየር ከማን ቁርብ ምስቲ ዳይረክተር ክስታ ጌርና ግን ኣይ ሕጂ ስኻ ክትምህሮም ከለኻ ትኽእሎ ኢኻ ምትሓቂ ክግለፀኒ ተረዲእኒ ከምኡ ንምንታይ ክፈልጥ ስለ ዘለኹ እንዳናሓወል ኤንወይ እቲ ግዜ ናይ ሎሚ ግድን ክተሪእዩ ኣለካ ኣርኢኻዮ እውን ወይ ገሊፅካሉ እውን ናይ ምእማን ውሑድ እንዳኾነ እዩ ኣብዚ ግዜ ከምዚ ከመኻ ብፍላይ ትሕትና ስለ ዘሎ ዘይዛረብ ሰብ እንድሕር ኮይንካ ጠፊኡ ማለት እዩ ሎሚ ንኹም እንታይ ኢኻ ሙዚቃ ትመለኽ ዳናሓወል እስከ ንገረኒ ንግለፀለይ ባህሪእን ከዓ እስከ ንገረኒ እንተን መሳርሒ ተኣኪበን ኣብ ስቱድዮ ጥራይና ንሰምዐን ንሕና ናተን ከዓ እስከ ባህሪ ንገረኒ ናይ ትራምፔት ዳርጋ ኣብ 3 ቫተን ቃታታት ማለት እዩ ኣብ 3 እዩ ኣብ ዘሎ እዚ ቦኪኖ ኣብዚ ኢኻ ትጥወዖ ድምፂ ቁርብ ማለት ብልሒ ዘድልዮ ቁርብ ኣዋፃፃብቲ ናይ ድምፂ ከመይ ጌርካ ትነፍሖ ኣብኡ እዩ ናይ ንኣብነት ናይ በዓል ጊታር እንድሕር ሪኢኻዮ ወይ ናይ ኦርጋን እንድሕር ኣለዎ ቃታታት ናይ ቫዮሊን እንድሕር መፅየ ልክዕ እንዳሃሲስካ ኢኻ ድምፂ ትረኽቦ ከምዚ ፍሬዝ የብሉን ከምዚ ናይ ባራት ዝተመቐለ ከምዚ ናይ በዓል ጊታር ወይ ከምዚ ናይ በዓል ኦርጋን ወይ ከምዚ ቃታታት ናይ በዓል ሳክስፎን ቃታታት ተሃርሞ ወይ ናይ በዓል ትራምፔት እዚ ቫልቭ ተሃርሞ ከምኡ ይኮነን ናይ ቫዮሊን ድምፂ ኣብ ኢድካ እዩ ልክዕ ከምዛ ናይ ጭራዋጣ እዚኣሲ ዋላ ሓንቲ ስኬል የብላን ኣብዚ ማለት ኣብዚ ህረማ ወይ ኣብዚ ህረማ ኣይኮነን ሓንሳብ ምስ ተስተኻኸለ ኦረዲ ናብቲ ሓንጎልካ ስለ ዝኣቱ ኣይተብልና ኣምፂኻ ካልእ ድምፂ ትረኽቦ ኢኻ እቲ ድምፂ እቲ ሓንሳብ ምስ ኣተኻዮ ብሓንጎልካ ስለ ትሕዞ ዳሃሲስካ ስለ ትረኽቦ እቲ ፍልልዩ እሱ ኣሎ ናይ በዓል ትራምፔት ቫልቭ እዩ ክትሃርሞ ብብዝሒ ፃዕሪ ዘድልየካ እዩ ብብዝሒ ከዓ ዝበልዓኻዮም ጡፍ ኢኻ ትብለ ከቢድ እዩ እቲ ቴክኒክ ግን እንድሕር ፈሊጥካዮ ዋላ ሓንቲ ፀገም የብሉን ነዚ ቴክኒክ ክትፈልጦ ኣትሊስት መምህር ከድልየካ እዩ ኣብ
maybe ኣብ 3 ወርሒ ባዕልኻ ለሜድካ ተምጾን ኣብ 3 መዓልቲ ሓደ መምህር ከምዚ ጌርካ ንፋሕያ ክብለካ ከሎን ነንበይኒ ዋላ ብሓንቲ መዓልቲ ከምዚ ጌርካ በላ ክትብሎ ከለኻን ንዓ ክረኽባ ነታ ድምፂ ዝሕልፎ ሽግርን ገሊኡ ገዲፍዋ ዝሃድምን ፍልልዩ ማለት ተረዲእኒ ከቢድ እዩ መምህር ምዃን ብሓፈሹ መምህር ምዃን እሱ እዩ ነብሱ ዝኸኣለ ብቕዓትን ዓቕምን ነብሱ ዝኸኣለ ስነ ልቦና ስነ ኣእምራዊ ብቕዓትን ክህልወካ ኣሎ ክሪኤካ ኩሉ ሰብ ምስቲ ሕጂ ምሳይ ትዕልሎ ኣነ ንገዛእ ርእሰይሲ ይስንብደ ምስ መምህር ዳኒ ምስ ኩሉ ፀጋ ምስቲ ትሕትናኻ ምስ ገለ ብዝኾፍ ኢለ ክዕለካ ክሰምዓካ ከሎስ ወይ ዝዓለም እየ ዝብል ንዓይሲ ኣይግበአንን እዩ ዝኾፍ ኢለ ኣነ ሰኻኻ ዕለና ንዓወት ምክንያቱ ብሃገር ደረጃ ካብ ሃገር ወፂኻ እውን ሕጂ እንታይ ትገብር ስለ ዝበለ ሓንቲ ነገር እንካሓተካ እንታይ ደልየ እዚ ኩሉ እንዳዕለልና ከለና ፎስ ክብለና ናብቲ ክንመፅእ ኣብ ማሕበራዊ ህይወት ኣብዚ ናይ ስደት ጉዕዞኻ በዓል ሓዳር ከም ዝነበርካን ውላድ ከም ዘለካን ዝተሓላለኸ ነገራት ሰሚዐስክ ከም መብራ ይኮነና ሙሽ ናብቲ ክምለስ ኣነ ከመይ ዝዳና ሓወይ ከመይኩም ተራኺብኩም ምስ ሰበይትኻ ዝነበረት ማለት እዩ ኣብቲ ግዜቲ ሽዑ ናይ ቆልዓኻ ከዓ ገለ ነብሱ ዝኸኣለ ኣሎ ኢሎም ነጊሮም እዚኣ ከዓ ናተይ ፍልጣይኻ መሃጥር እያ ንስከ ከመይ ለካ ከም ሰበይ ማለት እዩ ከምቲ ተጓዒዘ ብሰሃራ ኣትየ ብባሕሪ ብሙሉ ኣትየ ኣብ ሸወደን ኣቑባ ምስ ሓተትኩ ዳርጋ ኣብ ወርሒ እየ ቃል ኪዳን መርዓ ገለ ፈፂመ ማለት እዩ ወላ ሓንቲ ሓድሽ ምፅኢ ኢልካስ ወረቐት ኣይረኸብኩ ክረሓብ ሳይለ ምሳቶ ከመይ ድያ እዚኣ እስከ ንገረኒ እንዳናሓ ከመይ ግሪማትን ነረኒ እቲ ኢልካ ካብ ጋና እዛ ከብዲ ከይፀገበት ከመይ እዛ መርዓ እስከ ንገረኒ እንደ ህርፋን ናይ መርዓ ዲ ነይርኒ ኣይደኖ ህርፋን ናይ ጓል ነይርኒ ኣነ ካብ ብዙሕ ኣይኮንኩን ኣብ ኣስመራ ወላ ዳንኤል ምስ ጓል ኣንስተይቲ በስመራ ተዛዊሩ የለን ማለት እዩ ታሪኽካ የለን ጓልሲ ኣይትፈልጥና ወብዙሕ ኣነ ንስኻ ድንግል ኮይና ንኤሮፓ ዝኩሉ ሰሃራ ሰጊርና ባሕሪ ክልቴና ጥራይ እምበር ኩላ ድንግል ኣይኮነትን ኣብዚኣ ረኪስና እስከ ከመይ እስከ ድንግልናኻ ከመይ ኣብ ካምፕ ገለ ከመይ እስከ ዕለኒ ዳናዓወ ድንግልና ገለ ደይኮነ ተሓፈሻዊ ግን ናብዚ ምስ ኣተኹ ኣብ ወርሒ እቲ መርዓ ኮይኑ ብምሎም እቶም ስነ ጥበበኛታት ኣብዚ ዓዲ ዘለዉ ኣብ ሸወደን ማለት እዩ ዳርጋ ንእሽተይ ፌስቲቫል እዮም ገይሮማ ቤትን ክስታ ገይሮሞ ተራኺብና እቲ ጉዳይ ተፈፂሙ ማለት እዩ እቲ መርዓ ተገይሩ ኣብ ዳርጋ ኣብ ዓመቱ ደይከውን እዩ መዲሱ እቲ ጉዳይ ፋሒሉ ኣይክትራባበ ናይ ስድራ ቤት ምእታው ድዩ ዋላ ናይ ኣይደኖ ኣሎ ኣብኡ ገለ ነገር ኣሎ ባህርያዊ ሰብ ወዲ ሰብ ክረኸብን ክፈላለን ግን ኣነ እንታይ ደልየ ብድሕሪኡ ቲ ማለት ሓዳር ዝነበረካ ክብሪ ልዑል ምዃኑ ይፈልጥ እየ ኣነ ስለ ዝነበርኩ ርኪበልካ ግን ካብኡ ዝኸፍአ ናይ ቁልዓ ምስ ኣምፀኻ ዘሕለፍካዮ ስቃይን ሽግርን ኣለዉ እዚ ኤሮፓ ንካልእ ሰብ ትምህርቲ ምሽ ኣሎ ካልኦት ሰባት ክመሃሩሉ ካልኦት ኣሕዋትና ክመሃሩሉ እስከ ዲቴይል ንገረኒ ዳናሓወይ ሓንቲ ከማን ኣላ ኣብ ፌስቡክ እቲኻ ያናርካ እስከ በኣ ኣቲኻ ንወድኻ ናፊቕካ ገለ ኣላ ፌስቡክ ኣላ ኣንተ ወይ ሃሪ መልካ ነይረ እስከ ድገማሳሳ ደጊምና ገለ እስከ ነቲ ትዝታ እስከ ነምፃየ ሽዑ ውዑ ናፍቆት ነይርካ ገለ መልታት ገለ ከመይ ሽዑ ክትዕለኒ
كمية زي أمس نايود خاجلة حاجة كمية قط نايود خاجوداي أنتي قاطي مكاسك علنا لنا نحاول أتي مرسي خمس نبين إسلام تاقاتي مني أي بلي بحرياوي جن ناتي قرب فليز بلو خوين سمعني بركة أمي جمريخا أبو ورحي مرس عمد كمال أخا سدت تايم خانو مرسي استمع غيري جن تايم خانو سدت سب ننحد حدث تحابر قالوا خوين يدس معك ديت فولتو خلخا بزنا شودن مرسي أبزي زقات أمننا عمالتيو عند I don't know كم أي تصبحوان حدا سب قال كدان غير قالوا بيت كريستيان أتيو محيلو تحيلو أو مقع أبز برد زي مرسي أبوح عسر تخجمر كل برد بحكي عن سمعنا برنا كم زي إزجبر ندحر سبيتو وين دحر قدمتات كوينسي برزخا تحس كات أرنيف كاوتس عقله ترنيف كاوتس قدمتات بحال ندحر تبحال كاوتس ولا حنت نجار يلا ما هاد فولت يستلو تزرلو كتصبغي دويل كان ردع نخطو وي يعرف تقع بزح الليلة سلا زي نبرن ما مجمرة سلا زي نوركو كم حاجات ما نخلو ما حدا رأسي يكون كل رأس خام خبرك خلو ما ولاد كابو دقي سخلو ندحركم إذا قات ما كحينو فوري نعي فوري بستاجر لي درجة أب مقبال تورقت ما شو اعتمرت دي جمهور لزنور درجة كله حابة جراوي كوينن أي تصبحوان ولاد حسمي زقنا تو ولاد تفتيرو تنابرا زي ما رد علون ده زي ترادا خي ترادا أنا نبيني بحد إيدي فتاق عيكلي سب ندحر قدفن ندحري لك قد قيد فترح هذا لك ناتو دي تبادل وي ناتا دي تبادل وي ناتا دي تبادل زغابير طرح يزفرد زغابير كا ناتو اجا سلو زلو بعلوخا سسل يخبناي كن كبيدي هو كبيدي ابتا حدر كم نورمال كم معللو انت حدر انا بزحكم صعيد لني بزح استفالالي سب زقات موي قد تفليت زقات امتك هند بتودها طفي اسكعلنا خمي يعني انا حوي قروب صقم يركا شعون بحنسا سريحنا نيرنا وقت جيزه تقله كمي تنا يودخا خونتات انتي قاطيمو اسكسو عللا مالس كل ነገር مس ዳርጋ ይደራረበካይ ስለደራረበካ መደቀስ የብልካን መደቀስ የለን ዝውሃባኻ ገንዘብ ሰኔን ቶም ይዕርቅ ተኻትፈልጦም ኣብ ስራሕ ሁሉ ክእልዮም አጋጣሚ ግን ሽዑ ብታገዜትያ ምስ ጻዕዱ ፕሮጀክት ሒዘ ነይረ ዋላ ሓንቲ ወረቐት ዘይነበረ ንኸሎ ምስ አልአሚን ንእሽተይ ፕሮጀክት ሒዝና ነርና ንዛወር ነርና ካብ بملؤ شودن سكاب الأمين يلقى الأمين حسب الله givande att se faktiskt. كم حدش أب شويدنسي كم يمسلك حزب خاص إنه يعدوا موسيقى خصهم عن كله أب كيت كايوم أب ببوتهم. صبوا مالس بتعمل صبوا بفلاي زي جراوات أتبهاسي يلن درجة بأوروبا مولسي يلن كم زد الصوت مالتي. دس أبصقنا قاعد أعمل تركب خلاص ولا نتبهلاوي نتني عدي قدم زد حلفوا أقدمهم زموتو ولا زوم حد حيرهم زموتهم سمعوا خلاص كستاي قبلهم. Okej. Nej, han säger att han känner sig jättebra. Speciellt för att han spelar den här instrumenten. Ingen som kan, det är inte vem som helst som kan spela den. Det är kanske hela Europa, det är bara 2 personer som spelar den eller 3. Det är ingen alla. Så det ska bli lite annorlunda till dem. De ska inte vänta att någon som ska spela och allt det här. ናይ ስደተኛታት ተባሂሉ ምስ ሰርሕ ስለ ዝነበርኩ ቁሩብ ገንዘባት ጠራቂመ ነይረ ሰም ቁሩብ ሓግዘናኒ ንገዛ ክራይ ክትከፍል ዲኻ ንምግቢ ክትበልዕ ዲኻ ንዝኾነ ነገር ማለት እዩ ናይ ቆልዓ ምጥፋእ ትውላድ ሕሱሚት ዝብለካ ቆልዓ شمو من يوم ودها شمو من يخوتي ماتياس حجم مس ماتياس اب كندي كم يخري خيالي خاب كندي تفليكا ابيك خيدو زي تاسك علنا دانا حو
ማትያስ ክሳብ 3 ወርሒ ካብ ዝኮን ርየ ጉዳይ ሸይረ ተፈፂሙ ድሕሪ 3 ዓመት ፈራንካ ነገይ دهاي رخيب ማለት እዩ ረኺብ እያ ናበይ ኸይዱ ናበይ እንታይ እዩ ስካዕለን ናበይ ኸይዱ خبخسنا ምታይ ጠብዩ ምታይ ኻ 3 ዓመት ይርኸብ እንታይ እዩ ጋጥ ኣብዲ ሒዛ ተጠፍያ ናብ ናብ ማለት ናብ ኣሜሪካ ከይዳ ትኾን ዋላ ካናዳ ከይዳ ትኾን ዋላ ብካል ዓዲ ቀይራ ትኸውን محجب 3 ዓመት ሲንካ ያስኻ ጠፊኣ ወዳት ካሒስካ ሕጊ ከመይ ገይሩ የፍቅድ ኣብ ዝዓዲ ገለ እንታይ እዩ ኹምታት ገለ ወይ እንታይ ስለ ዘጉደልካ ኢኻ ስኻ نتخلق سمم هرخون أنت الله تحج مفلات تصبقيتي مالسي كاب حجي سب قتيل كايو حجي الحرمتيكا بتحجي خات خير مبر ايفلوت كنز حجي ندحر قتيلكا بتحجي ندحر زقتل قتل بنحر كاينو تحجي خات خير تحجي تفلط نحر كون كاغن بزح نغير الله مالسي دحر يزفلطكو انا مجمريا سلازنوقو زخونه ነገር ኣብቲ ውሽጣው ኣቲኻ ፈሊጥካ ግን ንኽትረኽቦ ደይኮነስ እቲ ናቱ ቮርና ሳባሮ ናዕኡ ንኽትረክብ መሰላለካ ድየብልካን እዚ ክትፈልጦ ኣለካ ኣይህቦን እየ እንድሕር ኢላ ጓል ኣንስተይቲ ብፍላይ ኣብዛ ዓዲ ማለት እዩ መሰል ኣይህቦን እየ እንድሕር ኢልካ ዋላ ሓንቲ ክትገብር ኣይትኽእልያ ግን ንኽትሪኦ ከም ዝፍቀድ ኣሎ ንኽሪኦ ዘይፍቀደ ንምኽንያት ግን ምስቲ ዝነበረ ንሽግር ምስቲ ገለመታት ኩሉ ንኽሪኦ እንዳበልኩ ከለኹ እየ ካብ ዝዓዲ ጠፊኡ ዋላ وحده እዋን እውን ኣነ ንስኻን ተራኺብና ሕማቕ ትስምዒካ ነይሩ ገለሲ ሃንደበት ስእሊ ሪኢኻ ሕማቕ ትስምዒካ ሓዩ ዝኩርዕ ብጣዕሚ እዩ ፍቕሪ ዘለካ ንውላድካ እስከ ምናልባት ጊዜ ሃሊሎም ቴክኖሎጂ ጽቡቕ እንዲ ኣነ ንስኻ ናብ ዝኾይና ንዕልል ኣለና ሪከርድ ስለ ዝኾን ምስ ዓበየ እውን ክሪኦ ስለ ዝኾነ ትዛንታ እንታይ ኻ ክትብሎ ትደሊ ንወድኻ እንታይ ክትነግሮ ትደሊ ብዛዕባኻ ሓቢብ ተሞ ሓንቲ ውላድ ሕሱብ እሳጥራ ማለት ውላድ ሕሱብ ንኣብነት ናይ ኣደይ ከምዚ ኢለ ምሽ ዓንተ ወይ ክሳብ ኮይነ ኩሉ ስለተኣሳሰር أولاد ما تخاف كبيدي على أساس زي ولده فتنو يقولوا ما بتاعنا جي تايم ما هو لأنه أنا حط كل كلام لأنه مسحبي أنا انتهى دلي أبحج قوينا أنا زقفك يا زحلف كايو وجا يذكره نعو سؤال ريخا قال سنبيت كهان دبت سرحينا نيرنا تب خبابينا زنا برسبون كرداء كاس لزي نعيك ألتف كامل ده 10 شو منت عملت كوين خري يزو فيديو حبيبي بزي قدس أنا بناي كلتي أقوم ساقنع تسخاي كلن تزي كونع كابا خام فلايو شو الرجاجي تسل أنت كتولد دلس كريكر بقولن هذا معلتي كمتيو زي أقدم من لاسنا جن حبايبنا ما يسيتين عم تسينا تكون أخوي كملو حبايبنا تمليسنا لنا اذا انا اذا نططو زبلكو انا واقت لي داني اسك نغير نفتا ططو زبلنا لا انت خاخ تبلو تدلن تقلع انت خاخ تبل تدلن نغرنا حبيبي مجمريا بزي حجمر شوعات عمتي حدار زي بلا ما حدار غيري سبكني لي زنو نزح مع سباي كده في كم سنتي نعي انا دا يا اخ سخا سبعيكم كان يا اخ شع سبعيكم ودان حوينا بلب بزيك العالم كم حويس لكم كازيكم كاس اللي كانوا انتي خا تطوينا انا تي ودخا مالتي لحر 10 شهور من تعاملت مسعبي كريوم انتان كتبلو زلكا انتان كيكسكا وحنو ابين يركا يبلكا تبلو تدلي بحفشو نقرنا حبيبي تايو مالسي حدار يغبريو زنبر اي تفعلالي زوصع
ዋለን ሴት ትወጻዕ ወተባዕታይ ወጻዕዩ ብዝያዳ ግን ተቆልዓይ ዝውጻዕ ዘይከውን ኣይበሃል ማለት ኣቦታትና ይብልዮም ማለት እንድሕር ዘይከውን ኮይኑ ወይ ከይ ወለድካ ትገርፍ ኮይካ ሓደ ወሊድካ እዚ ብሂል እዩ ማለት እዩ እዚ ግን እንድሕር ወሊድካ ኢኻ ውላድካ ሕሱም እዩ ከም ዳዓንተ ወይ ዝበልካ ግን ዝያዳ ድህሰ ተቆልዓይ ድህሰ ታጓለን ስተይትኻ ብዝያዳ ከዓ በርከ ትብሙሉኡ ዕብየት ናባይ ዝበሃል ናባይ ዝኽእል በርከ ካብ ጥባድኡ ፈሊኻ ቆልዓ ትወስዶ ይትኽእል እሰ ንህሰያ ወተባዕታይ ድህሰ ይኮነን በርከ ይህሰ እዩ ትዝኸፍአ ዒሕታ ኣለዎ ኣብ ውሽጡ ዒሕ ይብል ዝኾነ ፕሮግራም ዳርጋ ከምሸለል እንዳበሎ ኸይድ ክገብሮ ዝግብኦ ከምሸለል እናገበሮ ኸይድ ናብ ካልእ ዘይተደልየ ቦታታት ይኸይድ ማለት እዩ ግን ኩሉ እንድሕር ርኢኻዮ ንወድኻ እንታይ ትሕልፈሉ ወደይ እዩ ፈተፀለየትን ተኣነ ክገብሮ ዝግብኣኒ ኣይገበርኩሉን ስቲል ክገብረሉ ክፍትን እየ እግዚኣብሔር ዕድመን ጥዕና ንሃበኒ ከም ዘፍቅሮ ከም ዝፈትዎ ከም ልክዕ ከም ወላዲ እየ ክፍለየኒ ከሎ ግን ኣይደልን እየ ካባይ ክፍለየ ግን ዝገብሮ ነገር የብለይ ክሳብ ካልእ ገንዘብ እየ ተቢለ ማለት ኣብ ካልእ ምስ በፃዓስ ክሳብ ካብ ዓቕመይ ንላዕሊ ዝኾን ገንዘብ እየ ተሓቲተ ግን ኣነ ኣታዊ እየ ብዛዕዲ نون أنا كندو جنزب أو تي أنا تقول عمر مرسو كندو جنزب كتشح يروز قيدا عادي زوجة برا نجاري بلي كم يلي خيا كاب عمين العرس لو قناه الشلل أيبول كون حبيرين نتز زمر كوتو حبيرين دحر سلسة عمت فرعان كمان دارك رخيبة ودي دارك عليه كونس مولو رخيبة مولو أيكون رخيبة زلو كله نقدر يتمر أي قري يلا أبزي ناي سدرابيت كاب عدز متص أبوي يكون عدخون كاب بوملو كاب ناي قالن ستيتي ولا كاب ناي سدرا ناي قالن ستيتي سدرا ناي تبعت عايز متص أنت أخو قبري أمز حدا تصبق زنبرة اندحر كبوتونو زموت خوينهم زي ما مصاحشوا ممولو كمان زي ما مصاحشوا نحنا كاو موصانا قال غدلت كلنا وي قال نحنا ጭንቀት كلنا مليسو من دحر ابز حدار تمسريتو اندحر صنحو اندحر فحبتن زبلو خوينهم تاي ولادي وين تاي ولادي وي اديخا وي ابوخاس انتاي ترجم يا تاي ترجم أديتات فلتن أديتات ناس مسدي عبي أنا بدي بتعمي زحبل لكع أدي سي حدار قبر اللي أتدلي ولا نسيت خالك عمل حدار كت قبر اللي أتدلي كاب حدار نعوض إل كان دحر تسانا بتوحن كاتات قبر تمت ذا سد وين تح قبر بمول حفشاوي يزوجر بمولو هم مش يقات ماله هو بمول يقات ماله سب بجنزب دو بجلدو قلبل كوم يكونه نجنزب كالج قستعلو جن حدار تجبر لها محلكات أطلها أمها أبت كريستيان أطلها كونني الكات أطلها من ده كم جمر هذا تبل ناتي كم جمريو جيجايو يخون الليل ولا حاسب بري جيجايو أورح متسخاب ورحي وقت مرأة قرب كبير كم تزحصفو وا جس بسهرة متي مخاب بحري أتي وا كساورقات قبولنا ليست ولا مسكوال هاي كمان تسمح لي حسب يجن عندي خمس لاحظ كاري كونسي أداعا خمس أنا حكا خوينو السود وديكم فوتو خمس فكرة يفضل زخانة سب ديكونس بحرياوي نيتشريو نايجد وانا متى يقوم إلى كأنن خالق سميرو تتقون مالت سباتنا ناتهم أكايدا ويبهر لهم عقن كألك ماشي وليدهم بزحات نورمال الله زخونو مالت نات كاغ نذكر اصلا قراتي كان يروشتها وينتري نيرو anyway ስለዚ ነበርካ ከምዚልካ ዳግማይ ናብ ህይወት ተመሊስካ ክንሞፀ ኢና ተዕላላ ብዛዕባ እትሰርሖ ዘለካ ንዑ ስለዝረኣኹ
ሓሊፉ ህይወት ማለት እዩ ካልእ ኮይኑ እንዳሃይካ ማለት ነው ማዕንቲ ኣምጪኻ ትነግረኒ ስለ ዘለኻ ብኸምኡ ወድኻ ከዓ ተመሓላልፎ ኢለካ ብሓፈሽኡ ግን በዚ ጋጣሚ ካብ ምፃኻዮ ከምዚ ክልተ ሓራሙስ ተባኢሶም ሳዕሪ ተቆልዓ እዩ ሰብኣይን ሰበይትን ይባኣሱ ተቆልዓ ግን ናይ ኣቦ ፍቕሪ የድልዮ እዩ ናይ ኣቦ ሓልየት የድልዮ እዩ ናይ ኣደ ሓልየት የድልዮ ናይ ኣደ ክብሪ የድልዮ እዩ ሕጂ እቲ ኣተሓሳስባ ብቕዓት ዘይምህላው ናብ ህሊ ከኣቲኻ ዝግበር መዓት እዩ ብዚ ኤውሮፓ ብዝኾነ ሰላሙ የውርደልና ንመለስ ናብቲ ስራሕና ብድሕሪ እዚ ናይ ማርሽን ባንድ ብድሕሪኡ መምሄርካ ካብቲ ትምህረሉ ነበርካ እውን ናይ ሙሉእ ዞባ ደቡብ ናይ ሙዚቃ መምህር ኮንካ ነርካ እስኪ ከመይ ሓሊፉ እሱታት ድሕርቲ ናይ ፋቲንጋ ገለዚታት ሓዊስካ እስከዳድ ንሓዊ ኣለና ዋ ናይ ዞባ ደቡብ ማርሽን ባንድ ኣብ ኣስመራ ቤት ትምህርቲ ሙዚቃ ከለኹ ምስ ኣሎ መሳርሕተይ በዓል ሓመድ ሳልሕ ማለት እዩ እዚ ናይ ሽንጉርዋ ዘሎ በዓል ተስፋንኪኤል ትካቦ ቶሚ በዓል ወይኒ ሰናይት በዓል ማንኤል መሐመድ ዑመር ኣስማት ከይርስዕ ዳርጋ እንዳቦልከ ይመስለኒ ማርሽን ባንድ ናይ ዞባ ደቡብ ተመስሪቱ ከም መምህር ነይረው ድሕሪኡ ግን ዳርጋ ናይ ፌስቲቫል ናይ ደቂ ኣምሓረ ትዝክር ትኾንካ ዳርጋ በዓለይ እሰርሐ እዩ ማርሽን ባንድ ናይ ዞባ ደቡብ በዓለይ ተቆፃፂረ ማለት እዩ ዳርጋ ብምሉእ ኣብ ክስታይ ነይሩ ማለት እዩ ማርሽን ባንድ ዞባ ደቡብ ማለት 24 ጉንበት ካብ መንደፈራ ተበጊስና ኣብ ኣስመራ 2013 مريت بأنا ما سرعة بعضهم بد مارشين بان نايز وادو ولا نتهاجروا مارشين بان زبال سنبدي أنا سأعد عايت صبين يلا بعلي ما نسمع مريحيهم بعلي قفيتي مالتي ناي فستيفال ناي كلتشحن عبدك كم حارس تجبره بمولهم مرحتي مالتي مرحة حجر زلوا بمولو زوا دوب مع قبل من بحدار زوا دوب حزبي دك أمحار مالتيو ناي دك أمحار أبو زكاة سلز نبرة أبت مخفتي قدامي كفاتي بعليني حوسواس ناي شراوات أزورلو قرار زورلوون مارشن باند مالت كاملو ترامبيد ولا ساكسفون زويد ويندسن فركاشن ترام جلن براسن زورلو غير مخفتي غير نيره هاب 24 ጉንበት ናይ ዞባ ደቡብ 22 ጉንበት ዝበዓል ነይሩ ኣብኡ ከዓ ከብ መምህርን ከም ኣላይ ናቶምን ኣብኡ ነይረ ግን እዚ ክብል ከለኹ ኣብ ኣስመራ ቤት ትምህርቲ ሙዚቃ ኣለኒ ቤት ትምህርቲ ናይ መንግስቲ ማለት እዩ ካልእ ናይ ማሕበር መንእሰያት ናይ ሃማማተ ናይ ኣብ ኣስመራ ካልእ ኣብ ማይጃሕጃሕ ታስም ሕጃ ቆሩ ክስታ ኮይናትኒ ኣብኣ ነይራ ቤት ትምህርቲ ኣብኣ ከዓ መምህር ነይረ ሕጂ ዋላ እንድሕር ሓሲበየሲ ከመይ ይረኻኸበሉ ገለገቶ ማርሽን ባንድ ዞባ ደቡብ ከይድ ቤት ትምህርቲ ሙዚቃ ኣለኒ መምህር ኣብዚ ናይዚ ማሕበር መንእሰያት ዝብለካ ዘለኹ ኣብኡ ኣለኹ ኣብዚ ናይዚኣ ናይ ማይጃሕጃሕ ምስ ደብካ ታስብ ከመይ ገይረ ጥፍያ ኣብኣ ኣላትኒ ሕጂ እንድሕር ኣጠቓሊልየስ كمية زوجات نيرة. جن يزق بلك أب حنتي أو كير يفلتني. حميمة إلى يفلت ولا زخون أنا جر مخنيات غير يفلتني. بيتمرت موسيقى كساب زوات حنت معلتو كير يفلتني. مارشين بان زوادو كساب زوات حنت معلتو كير يفلتني. زين بيتمرتات زين ناي محبر من سيات زين ناي ما جح جحزلا أو كير يفلتني. يا ترديني كاكو بهم أوكي أدناقينات كعز ولا كأنا بقوله ولا أب نحواتك مزانغا نمسارعتك نتمهارغا فوري أمهاب كمان أبكر كايت فلتني خلال النحو بحاجة مالتي أنت هيدا اللي داني حدا أواني حدا خب مغربنا عنا نقال إليكم كون كساب كنديتي ناتك عقمين مفهمزان بركة لا يكون كون زي محمد صالح زناي شنقروا زلوزي أب حد أوان تماهركم نيركم كلتهم مش حكي؟ إذا نايشون قروا مني مو هذا النيش محمد صالح
ክልቲኦም ተማሂርኩም ሲ ሰማይን ምድርን እቲ ግሬድ ናትኩም ወይ ነጥብ ናትኩም ነይሩ እስከዚ ከመይ ይስካለለና እዩ ዓደስ ላ ኸበይ ኣምፅኻ ነበር እዚኣ ኣብ ሳሓላ ባዕራር ከሎ ንመሃር ነርና ሻድሻይ ክፍሊ ብሓንሳብ ኢና ንመሃር ነርና ድሓኒ ነይረ ትምህርቲ ኣካዳምያ ድሓኒ ነይረ ማለት ካብ ቀዳማይ ተዘይኮይኑስ ካልኦት ኢለ ይፈልኒ ብሓንሳብ ኢና ንመሃር ነርና ኣነ ቀዳማይ ክወፅእ ከለኹ ኣብ መሳልሕ ኣብ ካልኣይ ዳርጋ ትፍልል ኢና ኣብ ቀዳማይን ካልኣይን ሳልሳይ ክወፅእ ንድሕር ኮይኑስ ናብ ተበዝሕስ 4 ወይ ኣብ 5 ኢኻ ትብል ምስ መሳልሕ ዝነበረና ፍልል ግን ከምዚ ናይ ምግናን ወይ ነብስኻ ምዕባይ ዘይኮነስ ካበይ ረኺብካ ይፈለጥኒ ግን ናብ 60 ናብ 50 እዩ ነይሩ ነጥቢ ኣካዳሚ እዚ ኣካዳሚ ኣብቲ ቤት ትምህርቲ ሙዚቃ ዋላ ኣብቲ ቤት ትምህርቲ ሙዚቃ እሱ እንዲ ኣካዳሚን ብምሉእ ስለ ዝሕወስ ኣብ ቤት ትምህርቲ ሙዚቃ ምስኣትኻ ብምሉእ ስለ ዝሕወስ ብምሉእ ናይቲ ኣቨሬጅ ኣቨሬጅ እዩ ኸይዛ ብኣቨሬጅ ሓቂ ኣመዛዘራ ዋዳና ወይ ስለ ዝነበርናዮ ዋላ ኖርማል እዩ ኤንወይ ንኸምኡ ከም ፅደለ እንታይ ደለ ብድሕሪ እዚ ናብ ስደት ኣብ ኣኽምላልካ ግን ድሕሪኡ ኣሕመድ ሳልሕ ቻይና ኸይዱ ምስ ተማሃረ ምስ መፀ ማለት እቲ ጋግ ደይኮነ ዳርጋ ኣብቲ ዝበለፀ ቦታ ይመፅእ ካልእ ተወሳኺ ትምህርቲ ወሲዱ ተገምጢሉ ኢና ኮርስ ወሰድኩ ማለት ምስ ግን ናይ 2 ዓመት ናይ 3 ዓመት ናይ 4 ዓመት ኣብ ቻይና ስለተማሃረ ንምንታይ እቲ ናትካ ክነጉልሖ ደለና ኣጋጣሚ ስለ ዘምፀናዮ መዘናኻ ስለ ዝኾነ እሱ ክሳብ ክንደይ ኣብ ክላስ ኣተንድ ትገብር ከም ዝነበርካ ንምግላፅ እዩ ዳና ሓወይ ንእሽተይ እማሃቦ እዚኣ ንእሽተይ ጠውቆሎ ምስከ ነዞም መንእስያት ዝኸውን ከዓ ናይ መንእስያት ዳርጋ እዚኣ ናይ ዓበይቲ እያ ኮይና ዘላ ንላ ባቡረ ሓዳር ደሊኒ ዳይነ ቅድመይ ባቡረ ሓዳር ደሊኒ ዳይነ ቅድመይ ትንክፍ እያ ዋላ እንታይ ክብለካ ኢለን ኣብቲ ናይ መደምደምታ ስለ ንኸይድ ዘለና ቅድሚ ምውዳእና ናይ መወዳእታ ክንዕልሎ ዝደሊ ኣርእስቲ ኣብዛ ዓዲ ፃዕዱ ቫዮሊን ትምህሮም ኢኻ ስራሕካ እንታይ ይብዛ እስከ ዕልሎ ሰብኩ ብማዕዶ ክትሪኦ እስከ ንገረና እንታይ ክትገብር ዘለካ ኣብ ሸወደን መስኣተኹ ከም ኩሉ ሰብ ማለት እዩ ናይ ዓመት ትፅበ ወረቐት ክትወስድ ሽዑ ኣብ ኤስኤፍ ተኣቱ ኣብ ኤስኤፍ ዳርጋ ናይ 6 ወርሒ 8 ወርሒ ምስ ወሰድኩ ናብ ሓቲተ ናብ ሄልት ሲስተማ ዝበሃል ኣሎ ብዚ ናይ ቤት ትምህርቲ ኣብኡ ከም መምህር ቫዮሊን ተሓጋጋዛይ ንመን ኢኻ ትምህርቲ እንታይ ዓይነት ዜጋ ኢኻ ብምሎም ኩሉ ዜጋ ማለት እዩ ቫዮሊን ኢኻ ትምህሮም ሸወዳናውያን ኣለዉ ኤርትራውያን ኣለዉ ንኣሽቱ ቆልዑት እዮም ደቂ 5 ዓመት ብናቶም በዚ ናይ ዝዓዲ ቋንቋ እምበር ብትግርኛ ወይ ገለ ኣይኮነን ብእንግሊሽ ሕጂ ትዝበርታ ኢኹምንሲ ኣብዛ ዓዲ እቲ ናይ ክላስ ነገር ክቡኻ እንከለዉ ንናይ ቆልዓ ዝተፈለየ ይረኣዩ ኣለዉ ዋላ ብኤርትራውን ከምኡ እዩ ዓቕሚ ክህልወካ ኣለዎ ትዕግስቲ ክህልወካ ኣለዎ ማንም ሰብ ስቕ ኢሎም ኣይእትዎልን ብቕዓትካ ስለ ዝሞዘነ ምጀካት ናይ ሙዚቃ ኣብቲ ካልእ ስነ ልቦናዊ ብቕዓት ስለ ዘለካ እዮም ከምኡ ገይሮም ካ እንታይ ኢኻ ትገብረሎም እስከ ንዕኦም ኣብ እንታይ ኢኻ በፂሕካ ዘለካ ዕልለኒ ሓቢበ ቆልዓ እዩ ቆልዓ ከመይ ጌርካ ትሕዞ فلت حمالسي أنس خنبر نحر كينه بس خنبر نحر كينه نعها مسيل إزهيد بزيادة هات ناي تمرت سلزة حاجة زنه هيكون مستي تعبابية خا الله تناي مسرت ناي بيت مصورة تعبابية سلزة الله كم يجير كام مسكو على عتقرب وي كم يجير كام مسرت تقرب فلا كابز عاد مسمى تأخو كم يجير كا على عتقرب زيادة زلنا يسرح حاجة كم يجير كا على عتقرب مباري تي أنا فايولين ممهار طرح تي بيزك يخاتم هرم بري أو وش تعدي خاتم هرو هيكون أنبركة دك شدش تعمد شو قط عمد شو ما تعمد اليوم كم شو ما تعمد سمر الرقم كم يقدر كام تحرم نيني تسعة بعد خات تحرم تايت جبر إزي
أبكم يخات سرح أبكم يتسرح بقعت ناتكا يزري مبزحته جزء بسدة تسديدو أمويا أي سرحني وزبزح جزء خم بعد شعاتو نابكالاتيو قلت أمتمين ويا أبقول باتي زبزح ستناتكا زولكوها خم جمر تأتيون تبقعت ناتكا بزخنا دان حوي علالكا ناتكا طعمي زودا يكونن أمود أتاسي ناي واتا كان دمدمو ناي أماني الدفاع درفي فيديو كليب نصراحة مس مصتنا تواطا سمعنا زيد إلو ناي داني إلو ግን ዋጣ ሕጂ ምንታይ መደምደም ታበፂ ሓላ ሕጂ ምስታ ናይ ድፋዕ ዝዕለልናያ ዝነገሩ ከምስ ሓዊስካ ዋጣታት እዚ ብእንግሊሽ ዝህረም ዘሎ ሓደ ቆልዓ ብሽንግርዋ መፅኡ ኩሉ ተቕሊልካ ነገረና እሞ መፅኢኻ ክንዕልል ሓዩ እንታይ ማለት ባህልኻ ዘይመናዓቂ ኣነ ካብቲ ዝረኣኹ ኩሉ ነገር ባህልኻ ዘይመናዓቂ ንባህልኻ ከዓ ባህልና እዩ ፈቲና ፀሊና ባህልና እዩ ባህሊ ዓዶቦና እዩ ካብቲ ወፂና ካብቲ ቢልና እናባይና ንምለስ እዚኣ ባህልና እያ ይመፁ ኣለዉ ብዙሓት ንኣሽቶ ቆልዑት ኣብ ናይ ሽንጉርዋ ኣለዉ እዚኦም ሓደሽቲ ዝመፁ ኣለዉ بعلو زي ناي شنغرواتي ناي كم زاد بالكان إنجليز تزهر مزلو هو بعلو لو خابتم تمهارو أبت زوالو زنوبر مسايز زنوبر يوم قرب بوزو حيكونن قرب كمان أريه تا شراح مي غير ما تانتال اللون أشتو زموتو نزيهم كم يقدر كات حزام مالس زي بحالنا فتينا تسألينا بحالنا كم يقدرنا نعقبها كم يقدرنا خان خيد أو I hope أبسدت كوين ناينا زلنا أبعدني يا رتزخون ما حشني زد اللي نحرر له كوين بزعدقن شوفوا برو تخلني تسجن واضح صبق دان حوي بكا ترى خيانات كعلى المقري وحايزيو تمرتيو فلتاتيو تاريخيو حزنونا له كل يغسر حيو قل مس جزين كنا ذات كم تتفلتو كن ودينا أما ودات أنت يا خاطر لنا تدلي متى خميو تاي مدب زلكا نايدرا فاي بوات أمو خنا له سمعني رزيز زيسك لناني مدام دمتا شو والله غالجيبك تمزجنو تدلي سب أما ودات تمزجنو قدمت متى مدبنا مالس يا بزيادة تموزيكا أنا ببزح سريح زيادة خابتنا ممهرنا نابتنا مارشن بانن قاله كدرف فتني عبز مرعاتات تصاوتي قد بوزح عاد معي يكون بعدي قوم خمر حبيبي أخذ تحطكم كبجة خدحن أنتوا ترى هنا متى نقرنا أمر أجت متى هنا هجم أبتنا موسيقى خميجة قرب كورس وسيركا خميجة كاتا معبلو خميجة كها فلتاتك تعبي فلتاتك أنا سبتها بركة ندحر كيت كخير كه أنا ندحر زي أخيده خيده maybe أب أوروبا مولوسي نرجعنا بكلت يوم دلوا تعرف تصوتوا حدا بزي نرويج على غلال أبسل استلنا مالتي تجرا وات مالتي صبح حبيبي بزغنا كم تسبلكاو صبح ما تعرفون الكا يمنا كلمة مدم دامي تمزجون تدلي سب فوق سب نود خاطب له تدلي سب كل دلنا إذا كاميرا دنا حوينا كم دليت كمالتي مس جانا على تني نرباش زاناتي نرجع خير أسنكر كلي لا نرى
مساي تጓعዘ እያ ዳርጋ ካብ ኤርትራ ኮለሊላ ኡጋንዳ ምሳይ ኣትያ ሱዳን ኣትያ እዚኣ ማለት እየ ዳርጋ ብቆርበት እያ ፅብቕቲ እያ ነይራ ግን ድዋዕዋዕ ኢላ ኣሪጋ ምዝጠሊ ዘሎ ብዛዓድኻ ኣይሰማዕን እዩ ይዳሕዮ أنا ترى زي السما معنا مثل النير زعد ولا نذن وقت أي سما معنا ኣይሰማዕን እዩ ወንበርካ ዓድና ኣይኮነን እዚኣ ብጣዕሚ ከመስግኖ ማለት ክብሪ ሃቦ ዝሃበካ ወይ ግበረሉ ወይ ንገረሉ ገብረሉ ኣፈወርቂ ስለቲ ዘሎ ክብሪ ኣብ ክብሪ ኣብ ባህሉ ኣኽቢሩ ንዓይ ብምሃቡ ብጣዕሚ ካብ ልብና ዕድመን ጥዕና ንሃብካ ዕድመን ጥዕና ንሃብካ ገንዘብካ ይበርክቶ የቐኒየለይ ንገብረሉ ንኻልኦት ብዝያዳ ኣብ ስነ ጥበብ ብስም ስነ ጥበብ ናይ ሸወደን ዘለዉ ኩሎም ሙዚቀኛታት የሕዋተይ መታዓቢተይ ገሊኦም ኣነ ኣየኦም እምበር ሶምኮን ንእስ ዝበልዮም ዝያዳ ብስምኩም እየ ተቐቢለ እያ እዚኣ የቐኒየለይ ምስጋና ካልእ ተመስግኖ ካብ ኣባል ስድራ ቤትካ ካብ ዝኾነ ንወድኻ ትብሎ ተለካ ገለ ድሌትካ በል ሓቢቢ ዕድል ሂበካ ኣለዎ ካብ ኣባላት ስድራ ቤተይ ንኩሎም ስድራ ቤት ብምሉኡ ህዝቢ ኤርትራ ብምሉእ ኣብ ስነ ጥበብ ዝጓዓዝ ዘሎ ብዝያዳ ከዓ ንዓኹም ነዛ ቻነል እዚኣ ስለቲ ክቡር ግዜኹም ሰዊዕኹም እዚ ኩሉ ዝንዓይ ቁሩብ تبع زكبركم لي بزيادة عنهم. نحن أنا مزجناك دان حوي نحن دقيمنا دقاوالنا بشمين بشمعمنا تجن كمون تعذبتنا أرتيبن كبلبينا أنا مزجناك مغنياتو تو عايز زخونة في التأتكات وعايز زخونة تحت النغات وعايز زخونة سلامك أبز ما تخانة نقول لهم تعذبتنا اختك حفلهم سلا زبقعة بلبي إذا مزجناك كابتز حلف زر أخوان إن شاء الله كا استفوت ودخل بلبها زل كل شيء حوي فيها خلأي كريكا يمني لك حبيبي حبايبنا كم زغطري وتنحكم من أي لومي قاشنا استفلي على استفلي تاريخ زنبرو تبغى علي لكم كم دلو تسفانا قبركم نزمت سقى نستفلي قاشا سقى عزمتكم نعهم دان نزمت سلجيزي يقبر لكم سسنا راحل